እንድዒ ኸይዳማ ናብ ራያ። የቐንየልና ደሩ። የቐንየልና። ኣበይ ደበና ነይስ። ና፣ ና። የቐንየልና ደቂ ሸንዳ፣ ዓድና መጺኽን ስለ ለወደስኽናልና። እንኳዕ ኣብፀሐክን፣ እንኳዕ ዓመት ለዓመቱ ኣብፀሐና። ይኸው ሸንዳ እዩ እሞ እተዋ፣ ገዛ ለፍረዮ ቡና ሻሂ ብላ። ደቂ ሸንዳ እተዋ። ሰላም ክቡራት ተመልከትና፣ ንኹልኽን ደቂ ኣሸንዳ እንኳዕ ንበዓል ኣሸንዳ 2016 ዓመተ ምህረት ኣብፀሐክን ኣብፀሐና ክንብል ንፈቱ። ከምቲ ቅድም ኢልኩም ክትከታተልዎ ዝፀናሕኩም ክቡራት ተመልከትና፣ ቆልዑ ኣሸንዳ ናይ ዓሚ መፅዋዕዐን ሒዘን ናብ ስቱድዮና መፂአን ኣለዋ። ደስ ብዝብል ወዲሰናና ተቐቢልናየን ኣለና። ኣብዚ ኣብ ስቱድዮ ድማ ምስ ደቂ ኣሸንዳ ፃንሒት ክንገብር ኢና። ምኽንያቱ ኣሸንዳ እዩ፣ ናይ ደቂ ኣንስትዮ መልክዕ እንርእየሉ እዩ። ምስ ደቂ ኣንስትዮ ፍሉይ ተዘክሮን ፍሉይ ፃንሒትን እንገብረሉ እዩ። ምስ ኢቲቪ ትግርኛ እንተ ደኣ ፀኒሕኩም ክቡራት ተመልከትና፣ ፍሉይ ምድላው በዓል ኣሸንዳ ክትከታተሉ ኢኹም። ደጊምና ንኹልኽን ደቂ ኣሸንዳ፣ ንኹልኽም ሰዓብቲ እምነት ክርስትና እንኳዕ ንበዓል ኣሸንዳ ኣብፀሐኩም ኣብፀሐና ክንብል ንፈቱ። ደቂ ኣሸንዳ፣ እንኳዕ ኣብፀሐክን፣ እንኳዕ ከም መፅዋዕኽን እንኳዕ ብሰላም መፃኽን። ኣፀቢቕልክን ኣሎ ብጣዕሚ ቆናጁ ደቂ ኣሸንዳ፣ ኩሉ መጋየፅታት እውን ኣማሊእኽን ኣለኽን። እስቲ ኣሸንዳ ናዋልድ ይኹን እምበይ ትርጉሙ፣ ብሐዚ ሐዚ ኩሉ ካብ ንእሽተይ ክሳብ ዓብዪ እናኽበረ መፂኡ እዩ። ከምዚ ፀቢቕኽን ዓመት ለዓመት መጋየፅታት ንምግዛእ ኣጠራቒምኻ፣ ቆንጂኻ ተቖኒንኻ እዩ እሞ ኣሸንዳ ዝበዓል። ከመይ ነይሩ ምድላዋት ኣሸንዳ? ከመይ ኸ ምድላው ገይርኽን ካብ ልብል ክጅምር፣ ካብ መብራት ክጅምር እየ። ናይ ደቂ ኣንስትዮ ነፃነት ምስቲ ምዃኑ ማለት እዩ። ገና ክረምቲ ክኣቱ ተሎ ምድላዋት ጌርና ኢና። እና እዚ እሴት እዚ ብጣዕሚ ተዓቂቡ ላብ ደቂ ደቂ ክኸድ ብጣዕሚ ደስ ልብል ባህሊ ስለ ዝኾነ ገና ኣሸንዳ ከይበፅሐ ክረምቲ ክኣቱ ተሎ ምድላዋት ገይረ፣ በቃ እዚ መጋየፂ እውን ቁኖ እውን። ስለዚ ዕለት 16 እንደገና ብፍሉይ ነኽብሮ ኢና። ሕዚ ወዲስኽና ንለኽን መፂእኽን፣ ምስ መሓዙትኽን ዝነበረ ምቅንጃው እንታይ ይመስል? ደርፋ ከለኽን እውን ደስ ኢኽን ትብላ፣ እቲ ደርፍታት የረሳዕኽንኦ ዲኽን? ከመይ እዩ እዚ? ባህልኻ የትም ንበር የትም ኣይርሳዕይ። እንኳን ንሕናስ ኣብ ውጪ ዝተፈላለየ ቦታ ከባቢ ልነብራ ተጋሩ እውን ባህለን ዓቂበን እየን ልነብራ። እወ። ስለዚ እቲ ባህልና ውቅብ ባህሊ ስለለለና ኣይንርስዖይ። ኣከዳድናና፣ ደርፍና ባህላዊ ደስ ልብል፣ ብባህልና በቃ ደስ ልብል ኣከባብር ኢና ነኽብሮ ኣለና። እሺ፣ ለኣልማዝ ሃብለይ ጎንኽን እያ። ኣልማዝ ኸ ከምዚ ቆንጂኺ፣ ጽብቕቲ ኮይንኺ ሎማዓንቲ ምሳና ኣሸንዳ ተብዕሊ ኣለኺ እሞ፣ እስኪ ቅደም ምስ ናይ ሎሚ ኣሸንዳና ምስ ናይ ቀደም ኣሸንዳ እስኪ ኣነጻጽርለይ። ባህሉ ሓልዩ ድዩ ይመጽእ ኣሎ? እስኪ ካብ ዝረኣኽዮ፣ ካብ መዓዝ ኸ ኣሸንዳ ምውጻእ ጀሚርኪ? ኣነ ካብ ብቆልዓይ ኣሸንዳ ብጣዕሚ እየ ልፈቲ። ኣሸንዳ ከም ትመጽእ ከላ ገና ብጣዕሚ ዝግጅት ንክንገብር ኢና። እናገበርና እውን መጺና ኢና። ዋላ ሕዚ እውን ኣነ ደቀይ እውን ኣለዋኒ፣ ዓበይቲ እየን። ኣሸንዳ ከምዚ ኣነ ልፈትዮ ንደቀይ እውን ነዘጋጅየ፣ ባዕለይ እውን በቃ ክወጽእ ደስ ይብለኒ። ኣሸንዳ ማለት እዩ። ብዙሕ ወጪ ተዘጋጅና። ኸዚ ብእንደርታ ኣከባቢ እንትን ለሚንና ናኖታት ለሚንና ክዳን። ክዳን፣ ባህላዊ ክዳንና ንገብር ነርና። ሕዚ ከዓ ብልተፈላለየ ፋሽናት ኣሸንዳ እንትመጽእ ተሎ እናበለጸ እናጸበቐ ክመጽእ ብጣዕሚ ደስተኛታት ኢና። ኣሸንዳ እውን ኣቋሪጽና ኣይንፈልጥ። ኣዲስ ኣበባ ካብ ንመጽእ ኩሉ ግዜ መኽበርቲ ኢና። ተኸብራ ኢኽን። እስኪ ቁናኖ ክሕዝ ተቆኒንኺ ኣለኺ። እንታይ ይበሃል እዚ ሕዚ ተቆኒንኺ እኒኦ ቁናኖ? እዚ ኸዚ ዝመፀ ጋመ ዓረብ ኣልባስ ዘይብሉ ጋመ ኮይኑ፣ በቃ ባህልና እዩ። ባህልና እዩ። ብናተይ ይኹን ብትግራይ ለለ ኣካባቢ እወ። ባህልና እዩ እዚ። ንደቅኺ ኸ እስኪ ኣሸንዳ ንደቅኺ ከመይ ጌርኪ ተሕልፍዮ? በተለይ ባህለን ሓልየን ክውድሳ፣ ክጫወታ እንታይ ተሕልፍለን መልእኽቲ እኒኦ? እወ፣ ከምዛ ኣነ ልፈትያ ኣሸንዳ ደቀይ እውን እታ ባህለይ፣ እታ ቁናኖ፣ እታ ዝመፀት ፋሽን እውን ከም ንዓድና እዚኣ ባህልና እያ። ከምታ ኣነ ልፈትያ ገይራ ንክወፃለይ ንክደምቃለይ ብጣዕሚ ይመኽረን። ደርፊ ይኹን ኩሉ ነገር እናነገርክወን እውን፣ ያው ባህለ እውን እሰን ስለ ዘይርስዓ እናተጫወትና ንመፅና። ኣሸንዳ ብፍሉይ እየ ልፈትዮ። ንኣሸንዳ ልወፅእ ወፅሲ ተወፀ ዋላ ፀገም የብሉን እዩ ልበሃል እሞ። እዋ፣ ዓመት ዘጠራቐምናዮ ለሸንዳ ዘይኮነ ቀሚስ ይበጣጠስ ይበሃል። እወ። ብጣዕሚ። እስኪ ኣብ ደቂ ኣሸንዳ ልነበረኪ ግደ እንታይ እዩ? ብጣዕሚ መሓዝተይ ይፈትየን። ኣሸንዳ ክትመፅእ ከላ ብጣዕሚ በቃ ንፋተ ከመይ ዓይነት ክዳን ክንኽደን ብሓደ፣ ሓደ ዓይነት ተኸዲንኻ፣ ሓደ ዓይነት ኮንጎና ጌርና፣ ሓደ ዓይነት ቁናነና ተቆኒንና፣ ገና ክረምቲ ክትመፅእ ከላ ተመኻኺርና ምስ መሓዝትና ብዙሓት ኮይንና ሓደ ዓይነት ክዳን ተኸዲንና፣ ሓደ ዓይነት ባህልና ጌርና ንክንወፅእ ንመኻኸር። ብጣዕሚ ፅቡቕ። ንሙሉ ትብሊ ኢኺ፣ ሙሉ ለለ። ፅብቕቲ ቆልዓ ኣሸንዳ ኸ መሲልክን ኢኺ። ናይ ንእስነት መልክዕ ኸ ኢለ ኣስታወሰ ኣሸንዳ እንድሕን ተዓዚኽንኦ። ቆልዓ ኣሸንዳ ብባህላዊ መልክዕ ትጋየፅ ተላ ናይ ንእስነት መልክዕ ኢለ መፅእ። እንታይ ትመስል ከም ዝነበረት ምርኣይ ይከኣል እዩ እሞ፣ ሙሉ ለ ተኸዲንክዮ እኒኢኺ ክዳን ከመይ እዩ? ሀዚ ተጠሊፉ ድዩ? ተጠሊፉ ዝነበረ እዩ? እንታይ ከ ይበሃል እዚ ጥልፊ? ኣነ የለ መጀመርያ ንኩልኽን ደቂ ኣንስትዮ እንኳዕ ኣብፀሐክን ን2016። እዚ ተኸዲነዮ እኒአኹ ድብራድር ጥልፊ ይበሃል። ድብራድር እዩ ጥልፉ። እንትን ድብራድር ይበሃል። ድብራድር። ኣብ ኣሸንዳ ካብ ንኽደኑ ሓደ እዩ ማለት እዩ። ኣብ ኣሸንዳ ካብ ንኽደኖም ሓደ እዩ። እዋ፣ ኣብ ኣሸንዳ ካብ ንኽደኖ ሓደ እዩ። ትቕድም ኢሉ ኣብ ማእኸላት እንደገና ጀርሲ ዝበሃል እኒኦ። እዋ። ሓደ ዓይነት ተኸዲንና ኣስፊና ምስ ኩልና መሓዙት ገለ ሓደ ዓይነት ተስፊኻ ጀርሲ ምናምን ዝበሃል ይመፅእ። ማለት ዓመት ዓመት ፋሽን ይመፅእ እንድዩ። ካብኡ ባህሉ እንድሕለይ ለቐቐ ተኾይኑ ካብቲ ባህሊ እንትን ተኾይኑ ኣይነስፊ። ምስቲ ባህሊ ዝኸድ ተኾይኑ ግን ኣስፊና ሓደ ዓይነት ንኽደን ንፃወት ኢና። እወ፣ ሕዚ ሓደ ሓደ ግዜ ዘመን ሓልዮም ዝመፁ እንትናት እኒኦ። ሓደ ግዜ ሽፎን፣ ሓደ ሓደ ግዜ ጀዲድ፣ ሓደ ሓደ ግዜ ናይለን ይኾን እዩ። ኣየናይ እስኺ ትፈትዊ? ኣየናይ ክኾን እኒአዎ? ኣየናይ ትኽደን እንተለኺ ኣሸንዳ ደስ ይብለኪ? ኣነ ደስ ዝብለኒ ዓለባ ዓዲ በቃ። እዚ ከምዚ ፃዕዳ። ፃዕዳ ዓለባ ዓዲ ጸሊም ጥልፊ ገለ ከዚ ደስ በሃሊ ምስ ጸሊም ፃዕዳ እንትን እንትኾን ተሎ ደስ በሃሊ። እሱ ተኸዲንና ናይ ወለድና እውን ባህሉ እንትን እንተኢሉ እሱ ወሲድና ንኽደን። ኣሸንዳ ክትሪኢ ከለኹ ምስ ደቂ ኣሸንዳ ላመጻኺ ከበሮ ምውቃዕ ጎበዝ ኢኺ። እወ፣ ኣነ ከበሮ ሒዘ ክዘልል እየ ደስ ዝብለኒ። ከባሪት ኢኺ ማለት እዩ። እወ፣ ብጣዕሚ ከበሮ ሒዘ ክጫወት እየ ደስ ዝብለኒ። በቃ። ቆልዓ እናሃለኺ ሕዚ ከበሮ ትብል ተለኺ እንታይ ዓይነት ምድላዋት ትገብራ ነይርክን? ንኣብነት ዝናብ ተኾይኑ ብጣዕሚ ኣሸጋሪ ዝናብ እዩ ክረምቲ ምስ ከበሮ፣ ከበሮ ይዓንፈካ። ይዓንፍ ድዩ ዝበሃል? ይዕንብስ ይበሃል። ይዕንብስ ይበሃል። ይዓንፍ ማለት በቃ ከም ሰዓል ዝሓዞ ሰብ ይጉዕርር እሞ ኣሸንዳ ከየድምቐልካ እዩ። እዚ ከባሪት ምስ ምዃንክስ እንታይ ዓይነት እንክብካቤ እንዴ ብጣዕሚ እየ ልንከባ። ከበሮ ፀሓይ የውቅዕ፣ ማይ ከይውዕ፣ ፀሓይ እንድሕር መፂኡ እንደገና ኣብ ሓዊ ከይድና ፈሓም በቃ ሓዊ ገለ ኢልና ብጣዕሚ እንትን ንብል ነይር። ስለዚ ኣቦይ ንጸሊና ኣቦይ ግዜ ከይመፅና ምስ ሓረስታይ ይጻብእ ኢሉ። ብጣዕሚ። ስለዚ ከበሮ ክትንከባኸቢ ኢኺ። ብጣዕሚ ከበሮ ብጣዕሚ እየ ልንከባኸብ። ኣነ እየ በቃ ቅድሚ ዝግጅነት ከበሮ ላይ እየ ከይትምንጥላኒ ገለ እየ ልብል ነይረ በቃ። ሚዛን ዓንቶ ቅድሚ ቀረፃ ከውግዓ ከለኹ ብዙሕ ናይ ኣሸንዳ ተዘክሮታት ተውግዐኒ ነይራ። ሚዛንዋ እንኳዕ ኣብፀሐኪ መጀመርያ። እሺ፣ እስኪ ሚዛን፣ ከመይ ኣሸንዳ ትዝክሮ? ቆልዓ ክንደይ ዓመት ኮይና ኣሸንዳ ጀሚራ? ወይ ጓል 9 ንእሽተይ ኮይና ካብኡ ንታሕቲ። ጓል 9? እወ። እሞ ደቂ ኣሸንዳ ንእስኺ ከይተበላሽና ይብላኺ? ኣይበላኺ ደቂ ኣሸንዳ ኣይነእቱን ይብላኽን? ደቂ ኣሸንዳማ ኣነ ሂዚ ኣደይ ንሳ ተኸደነቶ እያ ተማዕርገኒ እያ ብጣዕሚ። በቃ ብዘይካ ኣነ ጓል ዘለዋ ኣይትመስልን። ተጸብቐኒ እያ። እወ። ካብኡ በቃ ቆኒና ገለ ኢላ ከይዲ በል ተጻወቲ ኢላ ትሰደኒ። ምልሃይ ኣዋልድ ዝበሃለሉ ንሕና ብሓደ ቦታ ኢና ንብል ኣይንዘውርን ኣብ ዓድና። ካብኡ ምስ ቆልዑት ኢለናኒ ደርፊ ኣውፅኢ እየ ኣነ፣ ደርፊ ኣውፅኢ ክትኣትዊ። ደርፊ ናይ ባዕልኺ ደርፊ ተውፅኢ ዶ? ካብኡ ትሕወሲ፣ ትድለዪ ማለት እዩ። ይቕበላኺ። ዙርያ እንዲና ጠጠው ንብል። ካብኡ ደርፊ የውፅእ ንባዕለይ። ትኽትለይ እንድሕር ደልኻ ደርፊ ተውፅእ ባዕልኺ። ትዝክርዮ ዶ እቲ ደርፊ? ኣቲ ጉዕለይ ምንየ ኩለይ ፈትወኪ ማይ ከማይኒ። ኣቲ ጉዕለይ ምንየ ኩለይ ፈትወኪ ኣይ ከማይኒ። እሺ። ወይ ኣነ መድሂን፣ እታ ጓለይስ ከምዚ ክትገብራ ኢላ ትመጽእ እሞ፣ ከይነኣሰ ዝዓቢ ድሌ ዓለም ብዘሎ ኢላ ደሪፋ። እወ። ብግጥሚ፣ እሺ፣ ብደርፊ። ካብኡ ቀቅድሚያ ገይራ እያ ትላሃየኒ። በቃ ከምኡ ገይራ በቃ እቲ ክስታያስ ህልኻ ተዋፂኣ ኣደይ ማለት እዩ። እወ። ኣነ እውን እቲ እናበኸኹ ተላህየ። ዋላ ክዳን ሓበሻ ጥልፊ ኣለኒ፣ ናይሎን እኒሀ፣ ኮፍ ኢልካ ርኣየኒ ዝበሃል እውን ኣሎ። ኮፍ ኢልካ ርኣየኒ። እወ። እንታይ ማለት እዩ? ራዛ ተላ፣ ራዛ ተላ ዝበሃል እውን ኣሎ። ራዛ ተላ? ራዛ ተላ ማለት እዚ ናይ ሽቲ ኮይኑስ ደርበን፣ ቀደም ዝነበረ ደርበን ቤት ማለት እዩ። እታ ኮፍ ኢልካ ርኣየኒ ግን ከመይ ዓይነት እያ ኮይና? ኮፍ ኢልካ ርኣየኒ፣ እዚ ነጠብጣብ ኮይኑስ ካብዚ ንታሕቲ ዘሎ ኣለዎ፣ በቃ መልክዕ ኣለዎ። ጽቡቕ ድዩ ኮይኑ? እወ፣ ጽቡቕ ሽፎን እዩ። እና ጫማ ሽዑ እንታይ ትገብራ ነይርክ? ጫማ? ውይ፣ ጫማ ደኣ ኮንጎ። ኮንጎ። እወ። ኮንጎ እዩ ዝልበስ። እወ። ኣሸንዳ ብኮንጎ እዩ ዝግበር። እወ፣ ኮንጎ ኢኺ ክትገብሪ። ካብኡ እዚ ኩሕሊ ኣብቲ ናይ እዚኣ ትክደን ደስ ዓይንኺ ገለ ጌርኪ ተኳሒልኪ፣ እዚ መስቀል ትገብሪ ብስር ኩሕሊ ጌርኪ። ካብኡ በቃ ንመን እዩ ከጸብቕ ከምኡ ጌርኪ ክትኸዲ ከለኺ? እዘን ኣሕዋተይ ሂዘ ከምኡ እንተዝገብራ ነይረን፣ እዚ ናይ ስር ኩሕሊ ገይረን፣ ኣብቲ ደንደስ ዓይነን ገይረን፣ እንደገና ከዓ ኣብዚ ከም መስቀል በቲ ኩሕሊ ገይረን፣ ስር ኩሕሊ ገይረን እንተዝገብራ ነይረን፣ ብጣዕሚ መጸበቐ ነይሩ። እቲ ፍሉይ ዝኸውን ናይ ትግራይ ኣሸንዳ ንሱ እዩ። እዚ ከምዚ ሻዶ ኣብዚ ዝገብርኣ ዘለዋ ኣብ ዓድና ባህልና እዩ ንሱ። ሻዶ። ብምንታይ እዩ ዝግበር ነይሩ እቲ ሻዶ? ስር ኩሕሊ። ብስር ኩሕሊ። እወ። ንሚዛን ክሓተኪ ዝደሊ እዚኣ፣ ኣሸንዳ ቆልዓ ትሕረ እያ። ቆልዓ ኣሸንዳ ኩለን ጽቡቓት ስለ ዝኾና እውን ንምሕራይ ስለ ዘጸግማ ብጣዕሚ ሓጸይቲ ይችገሩ ይበሃል እሞ፣ ኣብ ኣሸንዳ ዝሕረያ ኣጋጢምኪ ዶ ይፈልጥ? ዝሕጸያ? ቆልዓ ኣሸንዳ ርኢኻ ኣይትተሓጸ ተባሂሉ። ኣይትተሓጸ። እወ፣ ምኽንያቱ እታ ከማይ ዝበለት ሕማቕ እውን ጽቡቕቲ እያ ትኸውን። ጽቡቕቲ ኢኺ። ከማኣ ጽቡቕቲ እያ ትኸውን። ናይ ብሓቂ ጽቡቕቲ እያ ትኸውን። እና ንምንታይ እቲ ኩሕሊ ኩሉ ነገር ስለ ትገብርስ፣ እቲ ቁናንኣ፣ ኩሉ ነገራ ክትገብርስ በቃ ወለባ፣ ወለባ ከዓ እኒሀ፣ እዚ ናይ ክስታይ ወለባ እዚ ኣብዚ ይስራሕ እዩ ወለባ ዝርፍርፍ። ኣዋልዶ ስንኽን ጸባየ፣ ደፍኒ ኮይና ኣበባየ። ራሄል። ዓመት ንዓመት ስለ ዝዓቖረና ምስጋና እዩ፣ መጽብዓና እዩ በቃ። ንፈጣሪ። እወ፣ መጽብዓና እዩ። ቤተክርስትያን ዘይኸድና ብናይና ተወልዶ ንኸይድ ኢና። እንደገና ደሞ ጀዲድ፣ ጀዲድ እዩ ጻዕዳ፣ ኣነ ዘርከብኩሉ ጀዲድ ነይሩ። እወ። ጀዲድ ሓደ ዓይነት ጌርካ፣ እዚ እንድሕር ዘይብልካ እውን ተለማሚንካ ሓደ ዓይነት ንምዃን መሓዙት ስለ ዝኾንካ ንኸይትፈላለ፣ እንደገና ድምቕ ኢልካ ንኽትረአ፣ እቲ ባህልና ናይ ትግራይ ባህሊ ስለ ዝኾነ፣ እወ። ባህልና ንመፋለጢ ብጣዕሚ ኢና በቃ ንናፍቖ ንኣሸንዳ። ብጣዕሚ ብስሩ ኣሸንዳ ክመጽእ ከለስ ብጣዕሚ ኢና ንሕጎስ ካብ ልቢ ደቂ ኣንስትዮ። ምስቲ ብነጻነት እዚ ሰለስተ መዓልቲ ህብያ ኢኺ ልብለኪ የለ፣ ንዒ ስርሒ ልብለኪ የለ፣ ለቆጻጸረኪ ብግዜ እተይ ልብለኪ የለ፣ ባዕልኺ ነብስኺ ተቆጻጺርኺ፣ ያው ጓል ኣንስተይቲ ክብራ ሓልያ እያ ትወጽእ። ስለዚ እቲ ናይ ደገ ጨዋታ ህርፈት ዶ ይኾን? እወ፣ ብጣዕሚ ማለት፣ ኣሸንዳ ክመጽእ እንከሎ ገና ልክረምቲ በቃ ኣሸንዳ ይመጽእ ኣሎ ተባሂሉ ንጸጉርና ይኹን ንክዳንና ይኹን ቆጸሮ ኢና ንሕዝ በቃ። ቁኖ ለ? እወ፣ ባዕልትና ንነጋገር። ቁኖ እውን ብጣዕሚ ኢና ኣሸንዳ ንፈቱ። ባህልና ስለ ዝኾነ፣ ዘዕበየና ስለ ዝኾነ፣ እወ። ካባና ቅድሚት ዝነበራ እውን ስለ ዘርኣያና ባህልና ንኸይጠፍእ ናይ ትግራይ ባህሊ ብጣዕሚ ኣሸንዳ ብጣዕሚ እዩ ዝኽበር። ሕዚ ሕዚ በተለይ ላገፍሐ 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 መፂኡ ዳርጋ ሙሉእ ኢትዮጵያ ልበሃል ላተኸበረ ልመፀሉ መንገዲ እኒኦ እሞ፣ ፀኒሕኻ እውን ናይ ዓለም ቅርሲ ኣብ ምግባር ዩኔስኮ ተመዝጊቡ እውን ኩሉ፣ ሕዚ ቱሪስት እውን ይመፁ እዮም። ዋላ ከምዚ ኢሉ ከሎ ግን ብዝበለፀ ድማ ብዓለም መስሕብ ክኾን እንተሎ ናብ ሃገር ልመፅእ ቱሪስት ምስቲ ቱሪዝም ዕቤት ምስቲ ንዓዲ ዘለዎ ናይ ኩሉ ናይ ኣታዊ ነገር ኣሸንዳ ተጠናኺሩ ንክቕፅል እንታይ እንታይ ክግበር ኣለዎ፣ እንታይ እንታይ ክግበር ኸ ባህሊ ከየበላሾ ኸ እንታይ እንታይ ክግበር የብሉ ኢኸ ትብሊ ራሄል? ብደንቢ ክነኸብር እኒኤና። ክነኸብር ተለና ደሞ ብጻዕዳ ዓለባ ክኸውን እኒኤዎ፣ ሽፎን ክኸውን የብሉን። ልምንታይ? ዩኒስኮ ክምዝገብ ስለ ዘለዎ ማለት እዩ። እወ፣ ዩኒስኮ ክምዝገብ ስለ ዘለዎ። ድንገት ስለ ልመጻእኽና። ድንገት ስለ ዝመጸናኪ ኢና። ጻዕዳ ኮይኑ ናይ ትግራይ ባህሊ ብደንቢ ደሚቑን ከቢሩን ክበዓል ስለ ዘለዎ፣ እቲ ባህልና ንኸይርሳዕ ብዩኒስኮ ክምዝገብ ስለ ዝኽእል፣ ስለ ዘለዎ እውን ክኸውን እውን ስለ ዘለዎ ማለት እዩ። ከይርሳዕ ኣነ በቃ ኩሉ ጻዕዳ ተዝኽደን እየ ዝብል። ምኽንያቱ ሽፎን ተዘይኽደን ሰብ ዝተፈላለየ ክዳን እውን ክኽደን የብሉ። ከም ኣነብትና እውን እኮ ንምትብባዕ ይጠቕመና እዩ ወዳ። እዋ፣ ጀዲድ እውን ይኹን በቃ ብቻ ግን ጻዕዳ ክኸውን እኒአዎ። ሽፎን ክኸውን የብሉን። ባህልና ኣይኮነን ሽፎን። ብጣዕሚ ጽቡቕ። ደቂ ኣሸንዳ ሰሚዕኽን ኣለኽን ናይ ራሄል መልእኽቲ። ክንቅጽል ኢና። ራሄል ኣብ ኣሸንዳ እንታይ እዩ ግደኣ? ኣብነት ኣነ ኣሸንዳ ብዙሕ ግዜ ደርፊ እውን ድምፂ ከም ትርእዮ ኣለኽን ኣይኮነለይ። ሳንቲም ሓያዚት እየ ነይረ። ኣካቢት ሳንቲም እየ ነይረ። ራሄል እንታይ ነይሩ ዕጫ ማለት ናይ ስራሕ ክፍፍል ኣብ ኣሸንዳ? እወ፣ ከምቲ ትብልዮ ዘለኺ ሳንቲም እውን ይሕዝ ነይረ እየ ብዓደይ። እንደገና ደሞ ይዕምብር እየ በቃ። ይዘልል እየ። ዘላሊት እየ። ኧረ ሕደጊ። ይዘልል እየ በቃ። ምስ ዘለለ ቀጣለ ይዘልል ስለ እየ። ዝኾነ ጨዋታ ትምችእ እዩ። ብጣዕሚ እየ ዝፈቱ። በቃ። ደርፍኸ? ደርፊ ማለት የውፅእ እየ፣ ግን ዘውፅኣለይ እውን መዳመቒት እየ። እስኪ ሓንቲ ካብተን ተውፅየን ደርፊ ኣሸንዳ እያ። ነዚ ንዕድመ ስብርብር ዘይብል ተቐበላ። ጋመ። ነዚ ንዕድመ ስብርብር ዘይትብል ጋመ። ነዚ ንዕድመ ስብርብር ዘይብል ጋመ። ነዚ ንዕድመ ስብርብር ዘይትብል ጋመ። ማለት ስብርብር ዘይትብል ጋመ፣ ጋመ ኢና ንቑነን። እዚ ጋመ እዚ ተቖኒንካስ ዕድመ እናሃለየ በቃ ስብርብር ማለት ዘይትዘልል እዩ። ሓይልኻ ይትቆጥብ እዩ። እወ፣ ይትቆጥብ እዩ። ሓዛለይ፣ ሓዛለይ፣ ከይትሰጋለይ። ሓዛለይ፣ ሓዛለይ፣ ከይትሰጋለይ። እዚ ቆልዑ ኣሸንዳ ብመስኮት ቴሌቪዥን ኢቲቪ ትግርኛ ይሪኣ ከለዋ ተሕልፍለን መልእኽቲ እዩ። ናይ እንኳዕ ኣብፀሐኩም ክኸውን ይኽእል እዩ። እወ፣ ማለት እንኳዕ ኣብፀሐኩም ብጣዕሚ እዚ ን16 ኣሸንዳ ብጣዕሚ እንኳዕ ኣብፀሐና እዩ ዝብል። ኣሸንዳ ነፃነት ናይ ደቂ ኣንስትዮ ስለ ዝኾነ ብደንቢ ንኸኽብርኦን ንኸምዕልኦን ነፃነተን ስለ ዝኾነ ኣነ ብጣዕሚ እየ እንድዒ ደስ እዩ ዝብለኒ። ባህልኽን ሓሊኽን። እወ፣ ባህለን ሓልየን ከምቲ ዝብሎ ኣለኹ ብጻዕዳ ባህለን ሓልየን በቃ እንተይተሸረፋ እንተይጎደላ ንኽጫወታለ እዩ ደስ ዝብለና። ብጣዕሚ ጽቡቕ። ሎሚ ኣዲስ ኣበባ ኣኽቢርክየን ኢኺ፣ ንዓመት ኣበይ ተኽብርዮ ትሓስቢ ኣለኺ? ዓመት እንደ እግዚኣብሔር ይፈልጥ። ትግራይ። ትግራይ። ትግራይ መቐለ። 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 እዚኣ እኮ ፍልጥቲ እያ ወረ። መቐለ ትግራይ እያ። መቐለ። ኣባ ኣሎኒ። መቐለ። እሺ፣ ያው መጽዓና ኣምላኽ ሰምዐና ተስፋ ንገብር። ቀጺለ ናብ እስከዳር እየ ክኸድ። እስከዳር፣ ሓያል ድምፂ እኒኤክ መንጉሒት። የቐንየለይ። ኣብ ኣሸንዳ እንታይ እዩ ግደኽ ምባል እስከዳር፣ ያው ስለ ዝተረድአኒ፣ ድምፂ ኣለኪ ማለት እዩ። ያው ተስፋ ኣለኪ። የቐንየለይ። ኣምላልካ እዩ ደርፊ ልጅመር። እወ፣ እወ። መጀመርያ ብልትፈትውዮ ደርፊ ናይ ኣሸንዳ ድርፍልና እሞ ኣብኡ ክንቕፅል ኢና። እሺ፣ የቐንየለይ። መጸት፣ መጸት፣ ኣሸንዳ ዕምበብ መጸት። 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 የቐንየለይ። የቐንየልና። ኣሸንዳ መጺኣ ከም ዝጸቢቕ ከለኺ እስከዳር፣ በተለይ ዝራር እውን እኒአዎ እዚ ክዳውንትኺ። ናብ ብሩር። ትኽክል። ብጣዕሚ ደስ በሃሊ ባህሊ እዩ። እንታይ ይበሃል እዚ ክዳን? እሺ፣ ያው እዚ ክዳን ያው ዘመናውነት እኳ ዋላ ይሃልዮ ግን ሞልጎም እዩ ዝበሃል። ሞልጎም። ናይ ወለድና ቀደም እቲ ጥልፊ ጸሊም ጥልፊ ሞልጎም የጥብቃሉ እየን። ሞልገም ይበሃል። ያው ዝራር እንድዩ እዚ ግን ሞልጎም እየን ንብልኦ። ናይ ምህላው ወይ ድማ ናይ ሃፍተ ገነት መግለጺ ድዩ? ሕዚ እወ፣ እወ። ብሩር እዩ፣ ብዙሕ እዩ ዋግኡ። እወ፣ ብሩር። ብጣዕሚ ከዓ ዝጸብቕ ክዳን። በስመ ኣብ። የቐንየለይ። እወ፣ ማለት ሞልጎም ትገብር ሰበይቲ ያው ብኑሮ መግለጺ እውን ልሐሸ ዝኾነት ልሐሸ። ሰበይቲ ማለት እዩ። እወ። ሞልጎም ካብዚኣ ሓሊፋ ተሸለመት ናብዚኣ ሞልጎም፣ ተመጽያ። እወ። እሺ። እና ያው እዚ በዓል ኣሸንዳ ንመጀመርያ እንኳዕ ኣብፀሐና ክብል ይፈቱ። እንኳዕ ሓቢሩ ኣብፀሐና። እወ፣ ያው ኣሸንዳ መግለጺ መንነትና እዩ። ባህላዊ ሃይማኖት እዩ ተሸንዳና ማለት እዩ። ብባህሊ ለልመፀ ብሃይማኖታዊ እውን እዩ ተሸንዳና ማለት እዩ። ካብ ወለድና ዝወረስናዮ እዩ። ብጣዕሚ ደስ ልብል እዩ። ያው ኩሉ ዓለም ዝፈትዎ ኣሸንዳና ደስ ልብል ኣሸንዳ እዩ። ያው ኣሸንዳ ፍሉጥ እዩ። ካብ መጀመርያ ክንዘጋጅ ተለና ወለድና ጠስሚ የዘጋጅያልና፣ ኩሕሊ የዘጋጅያልና። ኩሕሊ፣ እወ። እወ፣ ኩሕሊ ተደቂሱ ይዘጋጀ ካብ ጠስሚ መጀመርያ። ንምንታይ እዩ ዝዘጋጀ? ጠስሚ ግዴታ ኣሸንዳ ብደንብ ኢና ንጥሰም። ጓል ኣሸንዳ ግዴታ ጠስሚ ክትጥሰም እኒዋ። ጠስምና ኩሕሊ ግዴታ እዩ። መመልክዒ ተባሂሉ ስለ መመልክዒ ዝሕሰብ ድዩ? ተባሂሉ ስለ ኣብቲ ዝሕሰብ። መዓልቱ ዲኻ ትጥሰም ቀዲምካ? ኣብቲ መዓልቱ ንግሆ ወለድና ቆኒነን ጠሲመን ኩሒለን ኣዘጋጅየን ኣወቂበን እየን ክሰዳና። ኩሉ ካብኡ እንታይ ንገብር መጀመርያ? በረኻ ወፂና ቀዲምና ኣሸንዳ ቆፅሊ ካብ በረኻ ንኣሪ ከይድና። እሱ እዩ ዝልእሰር። እወ፣ ትልእሰር ኣብዚ። እወ። ኣሸንዳ ይእሰር። ልትረብብ ሰበይቲ ጎበዝ እኒኣ ትበሃል። መን እያ ልትረብብ ትበሃል? ወለድና ረቢበን ይኣስራልና። ኣብኡ ጎራውቲ ደቂ ዓዲ ተፀዋዊዕና ንፀዋዋዕ። ካብኡ ተኳሓሒልና ኩሕሊ ዘይብላ ተኮይና ለፍቲ ሓንቲ ኩሕሊ ዘለዋ ተኳሒለን ወለድና ኣወቂበን እየን ሰዳና በቃ። ቆልዓ ኣሸንዳ ይርኢኻ ኣይትተሓፀ ልበሃልም ለዚ እዩ። ሃማየ ልበለት ለወቂባ ኣይተውዕል ሽዑ። ጽቡቕ ትባዕ። እወ፣ እወ። እና ያው በባና ከዘ እንደርታ ኣካባቢ መቐለ ኢና ኣጋጣሚ። እወ። እና እቲ ባህልና ያው ጻዕዳ ክዳን ኢና ነኽብሮ ንሕና። ካብ ወለድና ኢና በዝሒ ያው ሕጽይቲ ተኾይና ብርኽታብ ትገብር ፍልጥቲ እያ፣ ብርኽታብ እኒአዋ። ብርኽታብ ልበሃል እወ። እኒኦ። ድር እኒኦ። ሕጽይቲ ምዃና። እወ። ርእዩ ከይምነያ። እወ። እወ። ብጣዕሚ ደስ ዝብል። ብርኽታብ እኒአዋ፣ ያው ድር እኒኦ፣ ድር ደሞ እዚ ብከምዚ ዓይነት ኮይኑ፣ እወ። ብብር እንትን ተገበረ እዩ እቲ ድር እውን። ልርበብ እወ። እኒኦ? ርበብ። ኣብዚ ድኮት ልበሃል እኒኦ፣ ኣብዚኣ ትኣቲ። ብደንቢ ያው ትኽክለኛ ብር ዝኾነ እዩ። ሎም ሎም ኣይግኒ፣ ልኒኦ ኣብ እሱ? ለሎ ዝተባሃለ እዩ ግን እኒኦ ኣብ ሓሊፉ ሓሊፉ ግን ጠፊኡ እዩ ትሕዚ ብዝኸ ትርእዮ ተለኺ የለይ። እና ካብኡ እንታይ ንገብር? ደቂ ኣሸንዳ ተፀዋዊዕና ናበይ ንኸድ? ምስ ተፀዋዊዕና ዓርከዋ እኒኤኽን ዶ ጋመዋ እኒኤኽን ዶ ተባሃሂልና። እዚ ጋሜ ሳዱላይ ነይሩ እዩ፣ ሕዚ የለይ። ጋሜ እዚ ሳዱላይ። ፍርቂ ልፃይ ነይሩ ቀደም። እ? እዚ ኸዚ እዚ ጋመ ኮይንኺ ኣብዚ ልጫይ ነይሩ። ሕዚ የለይ፣ ጠፊኡ እቲ ባህሊ። ኮነ ኢልካ ዲኻ ትልጭዮ? በቃ ገና ኮረዳ ጓል ተኾይና ቀግሃሙ እዩ። ደሓር እያ ትድፈን። ምስ ኣእተየት ኣእትያ ምዃና ትፈልጥ እያ። በዓልቲ ሓዳር ምዃና ከምዚ ጋመ ድፉን ይኾን። ዞ እኒኦ ተደፊኑ እኒኦ ኸዚ። ትእዛዝ ኢና እዩ። እዎ፣ ነገር እዩ እኒኦ ማለት እዩ። ያው እንግዲህ ጋመ ጋሜ ተለላይ ይበሃል ነይሩ። እታ ደሓር ይድፈን ምስ ተሐጪቱ ወይ ምስ ተመርዒቱ ምናምን እንተኾይና እዚ ብምሉእ ይድፈን። እዋ። ጋመ ተደፊኑ ይበሃል፣ ትፍለጥ ብኡ። እና ወቂባ ብርኽታብ ተገይሩ ምን ተገይሩ ያው ተሸላሊምኺ ካብኡ ናበይ ትኸዲ? ንቤተ ክርስቲያን። ንሕና ኣባና እንታይ ላበለ ክትኸዲ? ኣባና ከባቢ ኸዚ እንታይ ነይሩ? ማርያም እያ ቤተ ክርስቲያን እያ። ማርያም ዋይ ፀሓየ ረሲዐያ ዶ እዛ መፅባዓየ? ማርያም ዋይ ፀሓየ እኮ እዛ መፅባዓየ። ማርያም ዋይ ፀሓየ መፅእያ እኮ እዛ መፅባዓየ። ማርያም ዋይ ለዓቑርክኒ ተረሲዐ ደይልክኒ ተረሲዐ ይበሃል ኣባና። ላበልካ ላወደስካ መፅባዕኻ ሒዝካ ትመፅእ ኣለኻ ነገርካ ናብ ቤተክርስትያን ክየድ ማለት እዩ። ያው ቤተክርስትያን ዜርና ክንደይ ግዜ ስዒምና ትዝወር? እኒአዎ ቁፅሪ እውን? ሰለስተ ግዜ ንዘር። ሰለስተ ግዜ፣ እወ። እወ፣ ካብኡ ተሳሊምና ብቐሺ ለኒኦና ናይ ሃይማኖት መራሕትና ብቐሺ ይምርቑና። ካብኡ ናበይ ንኸድ? ላብ መፅባዓና እናዘለልና እናደረፍና እናኸድና ያው ላብ መፅባዓ ንኸድ። የሃምትን ዓንቶ ያው ክብረት ያብና ናብ ክመፂና ከምዛ ንሓዝና ከዓንቶ እወ። ከምኣ ኸይድና ቤተ ወይ ፀሓየ መፅእየ ኮታ መፅባዓየ ንብል መፅባዓና ንቕበል። ያው መፅባዓና ቅርሺ ንኣከብና ሃሙና እና ንኸድ። ካብኡ እቲ ቅርሺ እውን ሎሚ ኢላ ብልካሊእ ልኾን እምቢ ቀደም ናብ ቤተ ክርስቲያን ኢሉ ሃብቲ ቅርሺ። ለኣቲ ነይሩ። እወ፣ ለኣቲ ነይሩ። ናብ ቤተ ክርስቲያን ኣኪብከ ትህቢ። ከምኡ ጌርኸ ተጫዊትኪ ደሓር ትፃወት ተለኹ እውን፣ እንድሕር ደኺምዋ ኮፍ ኢላ ናብ ዓል ደርፊ እኒኦዋ ይድረፋ። እንታይ ትብላ? እስኪ ደቂ ኣሸንዳ ሓግዛኒ። ኢለየ ነይረ ከም ኣውዕሬ ውፃታ መሲልኒ ከም ናይ ንውሬ። እስከ ዳር ኣብ ኣለሃለኺ ሕዚ ቅድም ዝተለዓሉ ነገራት ነይሮም። ብባህላዊ ክዳን ክኽበር እኒአዎ፣ ሸማ ንክተባባዕ ክኽእል እኒአዎ፣ ባህሪ ክሕለ ክኽእል እኒአዎ፣ ኣናብብ እውን ዓድና ክዓቢ ክኽእል እኒአዎ፣ እቲ ኢንዱስትሪ እውን ክነዕብዮ እኒአና ላበልኺ ነይርኺ። ሕዚ ለሎ ኣሸንዳ፣ በተለይ ቀደም ኣዋልድ ጥራሕ፣ ያው ቆልዑ ገና ሓዳር ዘይፈተና፣ ዘይተመርዓዋ፣ ዘይተሓፀያ ኢና ንብል ነይርና። ሕዚ፣ ናይ ኩሉ እዩ ኮይኑ እቲ ባህሊ፣ በቃ እቲ ተፈታውነቱ እውን እንትን ላበለ ምስ ኸደ፣ ዋላ ወሊድኻ፣ ዋላ ሓዳር ጌርኻ፣ ዋላ ዓቢኻ ትብል ኢኻ ኣሸንዳ የጥዕመልካ እዩ ኮይኑ ሎሚ እሞ እቲ ክንውስኾ ዝግበአና ነገር ላወሰኽና ጽቡቕ ኣሎ ሒዝካዮ ዓቂብካዮ ክትኸዲ እኒኤካ እውን ትብልዮ ተልዩ እስኪ ኣብዚ ወጊዕ ንስገዳር። እሺ እሞ ያው እቲ ባህሊ ኣብ ለለዎ ጠጠው ይበል ዘይኮነሲ ክዓቢ እውን ኣለዎ። እቲ ሕብሪ ከይድብዝዝ ከይጠፍእ እቲ ናይ ባህልና እውን ሒዝናዮ ምስኡ ጎና ጎኒ ንኽድ እዩ እምበይ እቲ ናሰፈሐ ምኻዱ ሕዚ ቀደም ከምዚ ይብለክ ለለኹ ጎርዞ እትያ ምስ ወለደት ኣሸንዳ ኣይትወፅኢ እንሕና ንኸዳ። እወ ናብ ገዛኣ ንኸድ እሞ ዓርከይ ዓርከይ ጉሒላ ዓምዛ ዓምዚ ዘኽትል ምሳና ውዒላ ክንብላ። እወ ዓምዚ ዘኽቲ ምሳና ውዒላ ሎሚ ለዓዳ ውዒላ ንብላ። ፀው ከይብላ ዲኹም ትኸዳ? እወ ንኸድ ነፃወታ ካብኣ ተልዒላ ሳዕስዓ ገለ ነላህያ ማለት እዩ። ያው ከምዚ ኢልካ ነይሩ። ሕዚ ግን ያው ጠቕላላ ዋላ ለወለደት ይኹን እቲ ባህሊ ፍቕሪ ስለለሎ ኩሉ ሰብ በቃ እቲ ባህሊ ደስ ይብለክ ክትፃወት ከሎ ብሓባር ክትፃወት ከለኻ እዚ ሕዚ ሓደ ምዕባለነቱ ደስ ይብለክ። ሓወይ ስየ ደይ፣ ሓወይ ስየ፣ ሓወይ ስየ ደይ ትብል ሃየ። ሓወይ ስየ፣ ሓወይ ስየ ደይ፣ ሓወይ ስየ ደይ በላይ ዶ ሃየ። ሓወይ ስየ። ነይ፣ ፈንዲሻ። ዝዕማዶ መሲልኒ፣ ዝጫወታ መሲልኒ፣ ከመ ንውሬ። ዝዕማዶ ኢለዮ ነይረ። ከመ ውዕሬ። ዝጫወታ መሲልኒ፣ ናይ ንውሬ። ዝዕማዶ መሲልኒ፣ ዝጫወታ። ክቡራት ተመልከትና፣ ፍሉይ ምድላው በዓል ኣሸንዳ ካብ ኢቲቪ ትግርኛ ኣብዚ ኣብ መደበር ቴሌቪዥን ኢትዮጵያ ኮይንና ናባኹም ነብሎ ዘለና ክትከታተሉ ኣለኹም። እዚ ቀረፃ እነካይደሉ ዘለና ኣብ ኢቢሲ ሙዚየም፣ ናይ ማህደራት ሙዚየም ኮይንና ናባኹም ነብለሎ ምድላው ኢኹም ምክትታል ትርከቡ። ቆልዑ ኣሸንዳ፣ ኣብ ኢቢሲ ኣብ ዝተፈላለየ ክፍልታት ዝሰርሓ ደቂ ኣንስትዮ ኣሸንዳ ኢና ሒዝናልኩም ቀሪብና። ምስኦም ንገብሮ ዘለና ወግዒ ትከታተሉ ኣለኹም። ጽቡቕ ግዜ ተሕልፉ ከም ዘለኹም ተስፋ ንገብር። ደጊምና ንበዓል ኣሸንዳ እንኳዕ ኣብጽሓኩም፣ ብፍሉይ ንቆልዑ ኣሸንዳ እንኳዕ ኣብጽሓክን ክንብል ንፈቱ። ሕዚ እውን ንቕጽል ኢና። ሕዚ እስኪ ባህልና ክንደይ ዝኣክል ሒዝናዮ እኒኤና? እቶም ሕዚ ኣብ ግንባርና፣ ኣብ ክሳድና ኩሉ ዘለዉ መጋየፅታት ክንደይ ዝኣክል ደቂ ኣሸንዳ ይፈልጥኦ? ተኸዲነንኦ ኣለዋ። ይፈልጥኦ ዶ ኸልብል ሕቶይ መልሲ ኣዳሊና እኒኤና። ካብዛ ትሪኣ ኣለኽን ዋንጫ ሓንቲ ሓንቲ ወረቐት እናልዐልኽን ባዕልኽን እናንበብኽን ክትምልሳ ኢኽን ማለት እዩ። መጀመርያ ብድሌት እስኪ መን ትተሓተት? ምንባብ ንተሓጋግዝ ንኽእል ኢና፣ ችግር የብሉ። እሺ። መቐነት ዝግበር እንታይ ይበሃል? እወ፣ ኣብዚ ትቕነቶስ እንታይ ይበሃል? ያው መቐነት መቐነት እዩ። ካልእ የብሉ፣ ግን መቐነቱ ግን ናይ ድርባድር ድዩ? ይፈላለ እዩ ብባና። መቐነት መቐነት እዩ፣ ግን ናይ ድርባድር ወይም ናይ ካልእ ተኾይኑ ያው መቐነት ኢና ንብሎ። ትኽክል ድያ ደቂ ኣሸንዳ? የኾነ ትብላ ራሄል ኮፍ ማሊ። እሺ፣ ጽቡቕ። ማይክ ለራሄል ኣብለይ። ሕዛብ እዩ ዝበሃል። ሕዛብ። ስለዚ እወ፣ መቐነት ናትኪ እምበር እዚ ሕዛብ እዩ ዝበሃል። እሺ፣ ጓል ኣሸንዳ ካብ ትቁነኖም ቁነታት ሰለስተ ተንኣሰ ሰለስተ ጥቀሲ። ብዙሕ ዓይነት ቁናነታት እኒኦ፣ ግን መብዛሕትኡ ጓል ኣንስተይቲ፣ ጓል ኣሸንዳ ትቁነኖ ዓሳ፣ ጋመ፣ ግልብጭ። ጋመ ዓረብ ድዩ? ጋመ ጋመ ዓረብ ይበሃል። እወ፣ ግልብጭ ትቁነን። እሺ፣ የቐኒልና። ሓብያ ኣልማዝ። ናይ ክሳድ። ናይ ክሳድ እዚኣ ማለት እዚኣ ማለት እዩ። ተን ዋላ እዚኣተን ለ? እዋ። ጭጓጉሐት ኢና ንብሎ ብልምዲ። እዚ ጭጓጉሐት? እዋ፣ እዚ ጭጓጉሐት እዩ ዝበሃል። በቃ ናይ ክሳድ ጭጓጉሐት እየ ዝፈልጥ። እዚ ኸ? ኣነ ገይረ እኒኹ። እዚ ናይ ኸ ድሪን ይበሃል። ድሪ። እስከ ዳር ገይራቶ እኒኣ። ድሪ። ድሪን ይበሃል። ድሪ። እዋ። ድሪ። ድሪን። ድሪን ድዩ ድሪ? ድሪን። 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 ድሪ። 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 እዚኣ ጭጓጉሐት። እዚኣ ድሪ። ምልሰ ታዲያ? ክብረት ይሃበልና። ናይ እዝኒ እንታይ ይበሃል? መጋየፂ። ጎጉባ፣ ኩትቻ፣ ዕንቁ እንደገና ይግበር እዩ። ዕንቁ ይግበር እዩ። እወ፣ እዛ እንትን ስቁር እዛና እዝንና ንሽቆር ተለና ጌርካ፣ ዕንቁ ጌርካ ይግበር ብክሪ እዩ። ድዩ ዝእሰር ማለት? እንትን መዳም ነገር ሸቋር። ኮይናስ ሸቋር። ካብኡ ዕንቁ ይኣትዮ። ሰለስቲአን። ሰለስተ። መሊሳቶ እያ። ክብረት ይሃበልና ራሄል። ደቂ ኣሸንዳ ኣብ ማይክ ሓዚ። ድሕሪተን ዝኣስርኦ ቆጽሊ እንታይ ይበሃል? ኣረፊ። ምሕጋዝ ይከኣል እዩ። ናይ ኣሸንዳ ይበሃል። ስሙ እንታይ እዩ? ኣሸንዳ ባዕሉ። መሊሳቶ። ክብረት ይሃበልና። ኣብ ግንባር ዝእሰር እንታይ እዩ? ኣብ ግንባር ዝእሰር። እዋ፣ ግድዳ ኸኣይ። ሚዛን ሕደግ። ኣይትእተይ ካብዚ። እዋ፣ ኣብ ግንባር ዝእሰር፣ ያው፣ እዚ ጭጓጉሒት እውን ኣሎ። እዚ ጭጓጉሒት እዩ። እዋ። ከምዚ ናይ ክሳድ ማለት እዩ። እዋ። እተን ሰለስተ ኣብዚ መስቀል ዝመስላ ኸ? እዚ ስተሊን እኒኦ ልእሰር ናይ ቀደም። ጽሩራ ይበሃል እዩ፣ ግን ሰለስተ ኣብዚ ልእሰር ናይ ወለድና ምስ ባዕሉ ምስ መጋየፂ ነይሩ። ሕዚ እኳ ለሎ ተወሰነ እዩ እኒአ እምበይ ብዙሕ ኣብዚ ግን ኣይረኣይ ለባና እውን ኣይገበርና የባና። መጋየፂ ኣጋጣምዎ። ጽሩራ እያ ጌርና እኒኤና። እወ። እዚ ጭጓጉሒት እዩ ግን እወ። ብእንትን ዝኾነ ተኾይኑ ግን ጽሩራ ነይሩ ዝስራሕ። እወ። ስለዚ እስከ ዳር እውን መሊሳቶ እኒኣ። የቐኒልና ደቂ ኣሸንዳ ከምቲ ስንዱድ እውን ይበሃል። ኣበባ ኮይኑ ዕምበባ፣ ኣበባ ኮይኑ ኣበባ፣ ኣዋልድ ስንኽን ጸወይ፣ ጊድኽን ዶ ኮይና ኣበባይ። ኣበባ ኮይና ኣበባ፣ ኣበባ ኮይና ኣበባ፣ ኣበባ ኮይና ኣበባ። ንዓይ ወለለኻ፣ ንዓይ ወለለኻ፣ ንዓይ ወለለኻ። ኣሸንዳ ደሙነ ንዓይ ምስ ጓልነ ንዓይ። ንዓይ ምስ ጓልነ፣ ንዓይ ምስ ጓልነ። ኣሸንዳ በረኻ ንዓይ ወለላኻ ንዓይ። ዓርከይ መሓዛየ ንዓይ በላ ምሳየ ንዓይ። ንዓይ በላ ምሳየ፣ ንዓይ በላ ምሳየ፣ ንዓይ በላ ምሳየ፣ ንዓይ በላ ምሳየ። ኣሸንዳ ደምና ንዓይ ምስ ጓልና ንዓይ። ንዓይ ምስ ጓልነ፣ ንዓይ ምስ ጓልነ፣ ንዓይ ምስ ጓልነ። ኣሸንዳ ደሙና ንዓይ ምስ ጓልነ ንዓይ። ዝበላዕኻሉ ሰለል ዳም ትብለሉ ሰለሌ። ዝበላዕኻሉ ሰለል ዳም ትብለሉ ሰለሌ። ዝበላዕኻሉ ሰለል ዳም ትብለሉ ሰለሌ። ፈቲተን ለብልዓኻ ከም ብዋዛ። እሰንስ ለጋስየ ናኸዛየ ፈቲተን ለብልዓኻ ከም ብዋዛ። ፈቲተን ለብልዓኻ ከም ብዋዛ። ፈቲተን የብልዓኻ ከም ብዋዛ። ለዓመታ ኸትመጻ ዲኽን? ብሓጎስ የጽንሕና። እወ ንመጺና። ለዓመታ ኸትመጻ ዲኽን? ብሓጎስ የጽንሕና። እወ ንመጺና። ብሓጎስ የጽንሕና። ብሓጎስ የጽንሕና። ብሓጎስ የጽንሕና። ብሓጎስ ገይሩ ብጥዕና ለዓመታ ለየጋንየና። ብሓጎስ ገይሩ ብጥዕና ለዓመታ ለየጋንየና።